باسم الثلاثي باسم آب وولد ومنفس قدوس أحد أملاك آمين. سلام እግዚአብሔር أملاك مسكلاتكم يخون ستر እግዚአብሔር أملاك كما يوعلكم أنا እግዚአብሔር يمسكن كبر يسفح مدهاني على مابوي كم تأنا صبوا زوعلكم دما صبوا وعلكم كتكونوا ناي كل جزء تسفين تمنتينيو آمين. سنكسار زورات الري علة إسران حموشتان سنكسار لسمع زنب فقر قويتا أولب ويعنبب حالوان صلاتن تردانتن ناي قدسان دما يركب ذكرى صادق العالم يلو زخر ناي صادق نعالم يزنبر كاب كل كفؤ زبله كسدحنو نقدسان تمحصنو آمين. بسم آب وولد ومنفس قدوس أحد أملاك آمين. تري عيسان حمشتن مس بعراي تسأميدهم بمحراس سماعتنات تستقبلوا أبونا هزان معا لدتهم إيو ወደ ንጉስ ሮም ቅዱስ ስብስቲያኖስ ምውን ምስክርነቱ ፈጽሙ በሰማዕትነት ዓረፈ። ንርእሱ ዝሸጠ ቅዱስ ጴጥሮስ ዕረፍቱ እዩ። እዚ ድማ ኣብ ዝቐደመ ህይወቱ ርህራሄ ዘይብሉ ንፉግ ሰብ እናተባሃለ ክሳብ ምጽዋዕ ንድኻታት ዘይርህርህ ምጽዋት ንድኻታት ዘይርህርህ በዓል ጸጋ ዝነበረ ክኸውን ከሎ ድሕሪኡ ግን ብተኣምራት ናይ ምጽዋት ጥቕሚ ፈሊጡ ንኹሉ ንብረቱ ዝመጽወተ እዩ። ኩሉ ንብረቱ መጽዊቱ ንድኻታት ዝህቦ ምስኣነ ድማ ንርእሱ ሸይጡ ናይ ጉልበት ስራሕ ብምስራሕ ዝምጽውት ኮነ። ከምኡውን በዛ ዕለት እዚኣ ሰማዕት ቅዱስ መርቆሪዎስ ኣብ ስእሉ ሓዲሩ ንቅዱሳን ዝኾኑ ንባስልዮስን ንጎርጎርዮስን ብምርዳእ ነቲ ከሓዲ ንጉስ ዑልያኖስ ዝቐተለሉ ዕለት እዩ። በረከቱም ይሕደረና ኩሎም ቅዱሳን ወላዲተ ኣምላክ ኣደዋይ ኪዳነ ምሕረት ልሳን ኮነኒ ቅዱስ ስብስቲያኖስ ወዲ ንጉስ ሮም ሰማዕት ቅዱስ ስብስቲያኖስ ኣቦኡ ንጉስ ናይ ሮም ሃይማኖቱ ዝቐንዐ ንእግዚአብሔር ዝፈቱ ስለዝነበረ ንወዱ ናይ ቤተ ክርስቲያን ትምህርቲ እናመሃረ ፍርሃት እግዚአብሔር እናመሃረ ኣዕበዮ። ኣቦኡ ምስ ሞተ ድማ ከሓርቲ ዲዮቅልጥያኖስን መክስሚያኖስን ነገሱ። ንቅዱስ ስብስቲያኖስ ድማ ገዛኢ ሃገር ገይሮም ሸይሞም ከም ኣቦኡ ጽቡቕ ገይሮም ኣኽበርዎ። ቅዱስ ስብስቲያኖስ ብጥበብን ብምስትውዓልን ዝጓዓዝ እዩ። በተጋድሎ ህይወቱ ዝተመስገነ ኮነ። እግዚአብሔር ድማ በኣእዳው ዝተፈላለዩ ተኣምራት ገለጸ። ንድውያን ይፍውስ፣ ብጸሎቱ ድማ ኣዒንቲ ዕውራን የብርህ። ብኸምዚ ዓይነት ተጋድሎ ክነብር ከሎ ዲዮቅልጥያኖስ ንእግዚአብሔር ክሒዱ ኣብ ዓለም ንዘለዉ ክርስቲያን ኣሕደገ ኣብያተ ክርስቲያናት ከቃጽል ጀመረ። ኣብቲ ዘመን ብሰማዕት ዝሞቱ ቁጽሪ ናይ ክርስቲያን ድማ ልዕሊ 470,000 እዩ። እዚ ከሓዲ ንጉስ ገዛኢ ሃገር ገይሩ ሸይሙ ብጽቡቕ ኣኽቢርዎ ንዝነበረ ንቅዱስ ስብስቲያኖስ ሕጂ ንጣዖት ክሰግድ ኣገደዶ። ቅዱስ ስብስቲያኖስ ግን ትእዛዝ ናይቲ ከሓዲ ንጉስ ንዒቑ ኣብ ቅድሚኡ ቆይሙ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣምላኽነት መስከረ። ንጣዖታቱ ድማ ረገሞም። ንጉስ ድማ ኣብዚ ግዜ ብዓብይ ቁጣዓ ንቅዱስ ስብስቲያኖስ ብዙሕ ኣሰቃዮ። ምስ ጉንዲ ኣሲሩ ብብዙሕ ፍላጻታት ንሰውነቱ ኣሰቃዮ። ኣብዚ ግዜ ዝሞተ መሲልዎም ገዲፎሞ ኸዱ። ምእመናን ድማ ስጋኡ ንምውሳድ ብለይቲ እንተመፁ ብህይወት ስለ ዝረኸብዎ ወሲዶም ኣብ ማእከል ደሴት ኣቕመጥዎ። ዲዮቅልጥያኖስ ከዓ ቅዱስ ስብስቲያኖስ ብህይወት ከም ዘሎ ምስ ሰምዐ ደጊሙ ኣምፂኡ ብናይ ሓፂን ዘንጊ ከሳቅዮ ወዓለ። ንብዙሕ መዓልታት ድማ ከምኡ ብሓፂን ዘንጊ ከቐጥቅጦ ቀነየሞ። ቅዱስ ስብስቲያኖስ ድማ ድሕሪ ብዙሕ መዓልትታት ነፍሱ ካብ ስጋኡ ተፈለየት። ናይ ሰማዕትነት ፍጻሜኡ ድማ ኾነ። ጎይታና ድማ ዝኽሩን ዝገብሩን ስሙን ዝጽውዕን ሕማም ወይ ከዓ ሸነፈር ተመሓላለፊ ሕማም ከም ዘይቀርቦ ቃል ኪዳን ሃቦ። ቅዱስ ስብስቲያኖስ ድማ ድሕሪ ምዕራፉ ውሉዱ ስና ንእትበሃል ንሓንቲ ቅድስቲ ሰበይቲ ተገሊጹ ቅዱስ ስጋኡ ኣበይ ከም ዘለዎ ነገራ። ንሳ ድማ ናብቶም ዝኸበሩ ናይ ቅዱሳን ጴጥሮስን ጳውሎስን መቃብር ወሲዳ ቀበረቶ። ናይ ቅዱስ ስብስቲያኖስ ረድኤት በረኸቱ ይሕደረና ብቃል ኪዳኑ ብጸሎቱ ድማ ይምሓረና ኣሜን። ከምኡውን ቅዱስ
ቅዱስ ጴጥሮስ ንርእሱ ዝሸጠ ቅዱስ ጴጥሮስ እዚ ድማ ንድኻታት ክምጽውት ክብል ንርእሱ ብገንዘብ ዝሸጠ ዓቢ ጻድቕ እዩ። ኣቐዲሙ ቀራጽ ነበረ። ልቡ ዝደንደነ ርህራሄ ዘይብሉ ንፉግ ሰብ ነበረ። ኩሎም ከም ዝፈልጥዎ ሰባት ድማ አንታ ጨካን አንታ ንፉግ እናበሉ ይጽውዕዎ ነበሩ። ሞት ሓጢአትና ዘይደሊ ጎይታና ኣምላኽናን ኢየሱስ ክርስቶስ ድማ ክምህሮ ደልዩ ሓደ ዝልምን ድኻ ሰብ ናብኡ ለኣኸሉ። እቲ ድኻ ሰብ ድማ ንጴጥሮስ እናለመኖ ከሎ ኣገልጋሊኡ ካብ ውሽጢ እንጀራ ሒዙ ክወፅእ ከሎ በጽሐ። ጴጥሮስ ድማ ገይርዎ ዘይፈልጥ ቀልጢፉ ቁራሽ እንጀራ ናብቲ ድኻ ደርብዩ ቀልጢፉ ኪደለይ ቦሎ ቀልጢፍካ ኪደለይ ቦሎ በቲ ዝሓዞ ምግቢ ደርቢ ማለት እዩ። እንጀራ ዝሃቦ ነቲ ድኻ ራህርህሉ ዘይኮነስ ቀልጢፉ ካብ ገጹ ዘወር ክብለሉ እሞ ደጊሙ መጺኡ መታን ከይሓተ እዩ። እቲ ምስኪን ጥሙይ ከዓ ነታ እንጀራ ተቐቢሉ ኸደ። ጴጥሮስ ድማ በታ ለይቲ ደቂሱ ከሎ ኣብ ኣእዳዎም ሚዛን ሒዞም መላእኽተ ጽልመት ሓጢአት ናይ ሰብ እናመዘኑ ብወገን ጸጋም ከቐምጡ ረአየ። ናይ ጴጥሮስ ሓጢአት እውን ኣብኡ ከንብሩ ረአየ። መላእክቲ ብርሃን ድማ ኣብዚ ሚዛኖም ብየማን ዘሎ ሚዛን ዘቐምጥሉ ጽቡቕ ነገር ሰኣንሉ። ካብኣቶም ሓደ መልአክ ጴጥሮስ ነቲ ድኻ ዝደርበየሉ እንጀራ ኣምፂኡ ብዘይካ እዛ እንጀራ ካልእ ጽቡቕ ስራሕ ኣይረኸብኩሉን በሎም። ጴጥሮስ ድማ ነዚ ሕልሚ ርእዩ እናፈርሐን እንዳንቀጥቀጠን ካብ ድቃሱ ተንስአ። ካብዛ መዓልቲ ንድሓር ስለ ክፉእ ስራሑ ክሓዝንን ክተዓስን ጀመረ። ቅዱስ ጴጥሮስ ድሕሪ እዚ ብጣዕሚ ርህሩህ ኮነ። ዘለዎ ንብረቱ ኩሉ ኣውፂኡ ሸይጡ ንድኻታትን ጾሞም ንዝሓደሩን መጽወቶ። ኣብ መጨረሻ ድማ ንድኻታት ዝህቦ ሓንቲ ነገር እንተሰኣነ ንርእሱ ሸይጡ ብጉልበቱ እናሰርሐ ብዝረኸቦ ኣታዊ ይምጽውት ነበረ። እዚ ስርሑ ብብዙሕ ምስ ተፈልጠ ውዳሴ ኾንቱ ከይኮነ ሃዲሙ ናብ ገዳም ኣተወ። ናብ ገዳም ኣባ መቃርስ ኣስቄጥስ ኣተወ። ኣብኡ ድማ መንኩሱ ብዓቢ ተጋድሎ ነበረ። ንእግዚአብሔር እንዳገልገለ ድሕሪ ምንባሩ ፍጹም ዝኾነ ተጋድልኡ ፈጺሙ ዕለተ ዕረፍቱ ፈለጠ። መዓልቱ ምስ በጽሐ ድማ ንቅዱሳን ጸዊዑ ተፋኒውዎም። በዛ ዕለት ጥሪ 25 ብሰላም ዓረፈ። ረድኤት በረኸቱ ይምሓረና ብጸሎቱ ረድኤት በረኸቱ ይሕደረና ብጸሎቱ በቃል ኪዳኑ ብኩሉ ለውሃት ድማ ይምሓረና አሜን። ከምኡውን ኣቡነ ህፃን መዓ ከምኡውን በዛ መዓልቲ እዚኣ ምስ ብዕራይ ተጸሚዶም ብምሕራስ ሰማዕትነት ዝተቐበሉ ኣቡነ ህፃን መዓ ልደቶም እዩ። ዕለተ ዕረፍቶም ሓምለ 25 እዩ። ኣቡነ ህፃን መዓ ኣቦኦም ኣርኬሌደስ ኣዲኦም ትቤ ጽዮን ይበሃሉ። ዝተወልዱሉ ጥሪ 25 እዩ። ንኣቡነ ህፃን መዓ ምስ በዓል ኣቡነ ተክለ ሃይማኖት ናይ ስጋ ዝምድና ኣለዎም። እዚ ድማ ኣቦኦም ኣርኬሌደስን ጸጋ ዝኣብን ኣሕዋት እዮም። ንኣርኬሌደስ ጸጋ ዝኣብን ካልኦት 4 ኣሕዋት ኣለዎም። ንሳቶም ድማ እስክንድርያ፣ ዘር አብርሃም፣ ቀሺ ዮናስን ቀሺ ዮሃንስን እዮም። ኣርኬሌደስ ድማ ንህፃን መዓ ወለደ። ጸጋ ዝኣብ ንተክለ ሃይማኖት ወለደ። እንድርያስ ንሳሙኤል ዘወገግ፣ ዘር አብርሃም ንዓቢ ኣኖሬዎስ፣ ቀሺ ዮናስ ንገላውዲዮስን ንናይ ፈጠጋር ማትያስን፣ ቀሺ ዮሃንስ ከዓ ንዜና ማርቆስ ይወልዱ። እዞም ዝኸበሩ ቅዱሳን ኣቦታትና ብወገን ኣዲኦም እውን እንተኾነ ብዝምድና ዝተቐራረቡ እዮም። ኣቡነ ህፃን መዓ ብኻልኣይ ስሞም ህፃን ዘደብረ በግዕ ተባሂሎም እውን ይጽውዑ እዮም። እዚ ድማ ንገዳም ደብረ በግዕ ዝመስረትዋ ንሶም ስለ ዝኾኑ እዩ። ኣብ ውሽጢ 47 ናይ ሃገርና ቀደምቲ ቅዱሳን ሓደ እዮም። ኣብ መንዝን ኣብ ተጉለትን ዝርከቡ ዓበይቲ ገዳማት ንመብዛሕቲኡ ዝመስረትዎ ኣቡነ ህፃን መዓ እዮም። እዞም ጻድቕ ብናይ ክፍኣት ወረን ሴራን ምኽንያት ምስ ብዕራይ ተጸሚዶም ሰማዕትነት ዝተቐበሉ ኣቦ እዮም። ምስ ብዕራይ ክሕረሱ ይውዒሎም ጽቡቕ ገይሩ ምስ ደኸሞም ብሓይሊ ዘተንፈሱላ ምድሪ ክሳብ ሎሚ ልክዕ ከም ሰብ ዘይምውቕ ትንፋስ ዝተውፅእ ኣላ። ንሱ ድማ ብኣምሳል እዞም ጻድቕ እስትንፋስ ካብ ውሽጢ መሬት ዝወፅእ እስትንፋስ ንኣስም ሕማም መድሓኒት ኮይኑ ንብዙሓት ይፍውስ ኣሎ።
نقاسم مالت نحاسسيا مالتيو قدامم كاب كتما دبر برهان بإجري كلتا ساعات رحقت من قدي ركب زيد ما أبتقى قدام وينيو تكل هايمانوت يو إزم تصادق تطري إسان حموشتن لداتهم تكمت إسان حموشتن قال كدان استقبل اللو علات خون كلو حمل إسان حموشتن دما عرفتم يو راديت برختم يحضرنا بصلتهم دما يمحارنا آمين كمون سماعت قدوس مرقوريوس سماعت قدوس مرقوريوس ኣብ ስእሉ ሓዲሩ ቅዱሳን ንዝኾኑ ንባስልዮስን ንጎርጎርዮስን ብምርዳእ ነቲ ከሓዲ ንጉስ ዑልያኖስ ዝቆተሎ በዛ ዕለት እዩ። ዕለተ ዕረፍቱ ሕዳር 25 ይመልከቱ። መርቆሪዎስ ድማ ማለት ፈታዊ ኣብ ማለት እዩ። ከምኡውን ኣገልጋሊ ኢየሱስ ክርስቶስ ማለት እዩ። ወለዱ ኣስሊጥ ካብ እትበሃል ሃገር እኳ እንትኾኑ ንሱ ግን ተወሊዱ ዝዓበየ ኣብ ከተማ ሮሜ እዩ። ኣቦኡን ስርሖም ምህዳን ንኣራዊት ስለ ዝነበረ ሓደ መዓልቲ ከም ልማዶም ኣራዊት ክሃድኑ ከለዉ ካብ ወገን ገጸ ከለባት ዝኾኑ ክልተ ኣወዳት ረኸብዎም። ንኣባ ሕጎ መርቆሪዎስ ድማ በልዕዎ። ነብኦ እውን ክበልዕዎም ክብሉ ዝተኣዘዘ መልኣኽ ከልከሎም። ንዝሪኦም ድማ ብእሳት ሓፂሩ ከበቦም። ንሳቶም ድማ ምስ ተሸገሩ ንኣቦ መርቆሪዎስ ሰገድሉ። ኣብቲ ግዜ ድማ እግዚአብሔር ንፍጥረቶም ናብ ዘገርም ለወጦም እሞ ከም ኣባጊዕ ለውሃት ኮይኖም ምስኡ ብሓንሳብ ናብ ዓዲ ኣተዉ። ድሕሪ እዚ ድማ ቅዱስ መርቆሪዎስ ተወለደ። ስሙ ከዓ ፒሉፓዴር ተባሃለ። እቶም መልክዕ ከልቢ ዘለዎም ድማ ምስኡ ብዙሕ ዘመናት ነበሩ። ድሕሪ እዚ ድማ ክርስቲያን ኮኑ። ወለዲ ቅዱስ መርቆሪዎስ እውን ኣቐዲሞም ኣረማውያን ስለ ዝነበሩ ጥምቀት ክርስትና ብጸጋ ተቐበሉ። ንኣቦኡ ኖህ ነዲኡ ድማ ታቦት ኢሎም ሰየምዋ። ኣቐዲሙ ፒሉፓዴር ዝነበረ ስሙ ተለዊጡ መርቆሪዎስ ተባሃለ። እቶም መልክዕ ከልቢ ዘለዎም ግን እቲ መልኣክ ኣብ ዝተገለጸሎም ግዜ ከምቲ ዝነገሮም ንኣቦና ቅዱስ መርቆሪዎስ ዝእዘዙን ዘገልግሉን ኮኑ። ንጉስ ከዓ ንኣቦና ንቅዱስ መርቆሪዎስ ነቶም መልክዕ ከልቢ ዘለዎም ዜናኦም ምስ ሰምዐ ንወተሃደራቱ ልኢኹ ኣብ ቅድሚኡ ኣቆሞም። እግዚአብሔር ድማ ናብ ናይ ዝቐደመ ፍጥረቶም መሊሱ ኣራዊት ገበሮም እሞ ንንጉስ ብጣዕሚ ኣፍርሕዎ። ንጉስ ድማ ንኣቦ ቅዱስ መርቆሪዎስ ናይቶም ኣራዊት ተፈጥሮኦም መታን ከርሕቀሉ ለመኖ። ኣቦ ቅዱስ መርቆሪዎስ ድማ ምስ ለመነ ናብቲ ዝቐደመ ዝነበርዎ ተለወጡ። ንጉስ ድማ ንኣቦ መርቆሪዎስ ገዛእን ሓለቓ ናይ ሰራዊቱን ገይሩ ሸሞ። እቶም መልክዕ ከልቢ ዘለዎም ድማ ብሓንሳብ የገልግልዎ ስለ ዝነበሩ ኩሉ ይፈርሖ ነበረ። ንጉስ ድማ ንኣቦ መርቆሪዎስ ናብ ኩናት ምስ ለኣኾ ከይተመልሰ ስለዝተረፈ ንሰበይቱ ክምርዓዋ ሓሰበ። ኣቦ መርቆሪዎስ ድማ ብገዛኢ ናይ ኩለን መርዶሳውያን ሃገራት ብዝነበረ ንጉስ ተታሒዙ እኳ እንተተማኽረኸ እቲ ገዛኢ ክርስቲያን ምዃኑ ርእዩ ኣኽበሮ። ጸኒሑ ድማ ኣብ ልዕሊ እቲ ሃገር ሸሞ። ሰበይቱ ድማ ጠፊኣ ካብ ሃገራ ወፅያ ከይዳ ስለ ዝነበረት ምስ በዓል ቤታ ተራኺቦም ኣብኡ ምንባር ጀመሩ። መርቆሪዎስ ድማ ኣቦኡ ናዲኡን ምስ ሞቱ ንጉስ ኣብ ክንዲ ኣቦኡ ኣብ ሃገረ መርዶሳውያን ሸሞ። መርቆሪዎስ መኳንነት ኣብ ዝተሸሞ ግዜ እውን እቲ ገጸ ከለባት ምስኡ ነበረ። ክዋጋእ ኣብ ዝወፀ ግዜ ድማ እቲ ናይ ቅድም ናይ ኣራዊት ዝኾነ ተፈጥሮኦም እግዚአብሔር ይምልሰሉ ስለ ዝነበረ ምንም ኣይስዕሮን ነበረ። ንቅዱስ መርቆሪዎስ ዓቢ ናይ ዓወት ሓይሊ ተዋሂብዎ ዜናኡ ኣብ ኩለን ሃገራት ተሰምዐ። ኣብ ሃገረ ሮሜ ንጣዖት ዘምልኽ ዳኬዎስ ዝተባሃለ ንጉስ እውን ምስ ናይ በርበር ሰባት ኩናት ክገጥም ኣብ ዝወፀ ግዜ ብጣዕሚ ምስ በዝሕዎ ፈርሐ። ቅዱስ መርቆሪዎስ ድማ ኣብ ማእከል እቲ ኩናት ዝተሰሓለ ሴፍ ዝሓዘ ናይ እግዚአብሔር መልኣኽ ስለ ዝረኣየ ንንጉስ እግዚአብሔር ከጥፍኦም ስለ ዝኾነ ኣይትፍራሕ በሎም። መልኣክ ድማ እቲ ሴፍ ንቅዱስ መርቆሪዎስ ሂቡ ኣብዚ ኩናት ምስ ሰዓርካ ንእግዚአብሔር ዘክሮ በሎ። ካብቲ
ኩናት ብዓወት ምስ ወፀ ድማ እቲ መልአኽ ደጊሙ ተገሊጹ ንምንታይ ንስም ፈጣሪኻ ምጽዋዕ ረሳሕካ በሎ። ድሕሪ ኩናት ድማ ንጉስ ዳኪዎስ ነጣዖታቱ ዕጣን ብምዕራግ በዓል ገበረ። ቅዱስ መርቆሬዎስ ድማ ኣብኡ ስለዘይተረኸበ ንጣዖታቱ ዕጣን ብምዕራግ ከም ዘይተሓባበረ ንጉስ ምስ ፈለጠ መልእኽትታት ልኢኹ ኣምጽኦም። ንጉስ ድማ ምሳይ ስለምንታይ ዘይተሓጥን ኣብ ዝበሎ ግዜ ቅዱስ መርቆሬዎስ ዕጥቁን ልብሱን ኣውፂኡ ምስ ወርወረሉ ክብሪ ይኹን እሞ ንኣምላኸ ኢየሱስ ክርስቶስ ፈጺመ ኣይክሕድን ነዞም ዝረኸሱ ጣዖታትካ ድማ ኣይሰግድን በሎ። ንጉስ ድማ ሓሪቑ ብዝተፈላለዩ ስቃያት መሳቒቲ ብጣዕሚ ኣሳቐዮ። ንጉስ ድማ ስለ መርቆሬዎስ ኢሎም ናይታ ሃገር ሰባት መታን ከይትንስእዎ ፈሪሑ ብሓፂን ሽንካር ሸንኪሩ ናብ ክፍሊ ናይ ቆጵዶቅያን ናይ እስያን ዝኾነት ናብ ቂሳርያ ምስ ደብዳቤ ለኣኾ። ኣብኡ ድማ ብዙሕ ምስ ኣሳቀይዎ ከምቲ ከሓዲ ንጉስ ዳኪዎስ ዝኣዘዞ ሕዳር 25 ንኽሳዱ ብሰይፍ ቆረጽዎ እሞ ናይ ሰማዕትነት ተጋድልኡ ፈጸመ። ናይ ህይወት ኣኽሊል ድማ ተጎናጸፈ። ኣብ ኩሉ ዓለም ከዓ ኣብያተ ክርስቲያናት ተሃነጸሉ። እግዚአብሔር ድማ ዘደንቑ ተኣምራት ብስም ቅዱስ መርቆሬዎስ ገበረ። ተኣምረ ቅዱስ መርቆሬዎስ ካብ ብዙሕ ተኣምራቱ ሓደ ድማ ንናይ ቂሳርያ ሊቀ ጳጳስ ንቅዱስ ባስልዮስ ብምርዳእ ንኸሓዲ ዖልያኖስ ዝተቐተለሉ ጊዜ እዩ። ዖልያኖስ ነጊሱ ንናይ ክብሪ ንበዓል ቤት ጎይታና ክሒዱ ንጣዖታት ከምልኽን ክርስቲያን ከሳቕን ጀመረ። ናይ ቂሳርያ ሊቀ ጳጳስ ባስልዮስ ድማ ኣስተምሂሩ ክመልሶ ናብ ንጉስ እንተመፀ ክብሪ ይኹን እሞ ዖልያኖስ ንጎይታና ጸሪፉ ንባስልዮስ ድማ ኣሰሮ። ባስልዮስ ከዓ ኣብ እስር ቤት ከሎ ኣብ ቅድሚ ስእሊ ቅዱስ መርቆሬዎስ ጸለየ። እቲ ስእሊ ድማ ሽዑ ንሽዑ ተሰወሮ። ኣብታ ግዜ ናብቲ ከሓዲ ንጉስ ዖልያኖስ ከይዱ ብኩናት ወጊኡ ቀቲልዎ ሽዑ ናብ ቦታኡ ተመልሰ። ካብ ክሳድ እቲ ኩናት ከዓ ደም ይወርድ ነበረ። ቅዱስ ባስልዮስ ድማ ቅዱስ መርቆሬዎስ ነቲ ከሓዲ ንጉስ ከም ዝቐተሎ ፈሊጡ ናይ ክርስቶስ ምስክር ኦ ጎይታይ ነቲ ተጻራሪ ሓቂ ንዝኾነ ንዖልያኖስ ዶ ቀቲልካዮ በሎ። እቲ ስእሉ ድማ ኣብቲ ግዜ እወ ከም ዝብል ርእሱ ዘንበል ኣበሎ። ቅዱስ ባስልዮስ ድማ ደስ ኢልዎ ንእግዚአብሔር ኣመስገነ። ካልኣይ ተኣምር ሰማዕት ቅዱስ መርቆሬዎስ ብተኣምሩ ካብ እስልምና እምነት መሊሱ ክርስቲያን ዝገበሮ ሓደ እስላም ሰብ ኣሎ። እዚ ድማ ናይ ቅዱስ መርቆሬዎስ ቤተ ክርስቲያን ኣብ ዝተሰርሐትላ ኣብ ሃገር ምስር ዝነብር ካብ ወገን መሳፍንቲ ዝኾነ መንእሰይ ነበረ። ምስ ብዙሓት ሰባት ኮይኑ ናብ ናይ መሓመድ መቃብር ንምኻድ ከም ዝሓሰበ ነብኡ ምስ ነገሮ ስንቂ ኣስኒቆም ብሰላም ናብ መካ መዲና ኣፋነውዎ። መካ በፂሖም ስራሖም ፈጺሞም ናብ ቤቶም እናተመለሱ 7 መዓልቲ ተጓዓዙ። ብለይቲ ክጓዓዙ ከለዉ ድማ ስለ ስጋዊ ግዴታኡ እቲ እስላም መንእሰይ ካብ ገመል ወሪዱ ክሸይን ዘወር ምስ በለ ንሳቶም ድማ ምስኦም ዝጓዓዝ ዘሎ መሲልዎም ስለ ዝነበረ እቶም መሓዝቱ ኣብ ውሽጢ በረኻ ገዲፎሞ ከዱ። ንሱ ከዓ ናበይ ከም ዝኸይድ ስለ ዘይፈለጠ ኣራዊት ከይበልዕዎ ፈሪሑ ብጣዕሚ ሰንበደ። ኣብቲ ግዜ ድማ ኣብ ሃገረ ምስር ኣብ ቀረባ ቤት ኣቦኡ ዘላ ናይዚ ሰማዕት ናይ ቅዱስ መርቆሬዎስ ቤተ ክርስቲያን ዘኪሩ ብልቡ ንቅዱስ መርቆሬዎስ መታን ከድሕኖ ብምልማን ተመባፀዐ። ሽዑ ድማ ቅዱስ መርቆሬዎስ ኣብ ፈረሱ ተቐሚጡ ናብኡ መጺኡ ካበይ ኢኻ ኣብዚ ውሽጢ በረኻኸ ከመይ ኢልካ ጠፋእኻ በሎ። እቲ መንእሰይ እስላም ድማ እቲ ዝኾነ ነገሮ። ቅዱስ መርቆሬዎስ ከዓ ንዓ ብድሕረይ ኣብ ልዕሊ እዚ ፈረስ ደይብ ኢልዎ ብኣየር እናበረረ ኣብ ሃገረ ምስር ናብ ዘላ ናይ ቅዱስ መርቆሬዎስ ቤተ ክርስቲያን ከም ጥቕሻ ዓይኒ ኣብፂሑ ተዓጽያ ከላ ኣብ ውሽጣ ኣእትዩ ተሰወሮ። ድሕሪኡ እዚ መንእሰይ ኣሚኑ ተጠሚቑ ብዙሕ ሰማዕትነት ተቐበለ። ናብ ገዳም ኣትዩ ድማ ብዙሕ ምስ ተጋደለ እንደገና ናብ ሃገሩ ተመሊሱ ንብዙሓት ናብ ክርስትና መለሰ። ብስም ቅዱስ መርቆሬዎስ ከዓ ቤተ ክርስቲያን ኣስሪሑ ኣብ እምነት እውን ኮይኑ ብዙሓት መነኮሳት ኣፍረየ። ናይ ሰማዕት ቅዱስ መርቆሬዎስ ረድኤት በረኸቱ ይሕደረና ብጸሎቱ ይርድአና። ኣሜን ኣሜን ለይኩን።
ጥሪ 25 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ መርቆሬዎስ ሰማዕት ሮሜ፣ ቅዱሳን ባስልዮስን ጎርጎርዮስን፣ ብፁዕ አባ ጴጥሮስ ጽሙድ፣ ቅዱስ ሰብስቲያኖስ ሰማዕት፣ ቅዱስ አስኪላ ሰማዕት። ወርሓዊ በዓላት ድማ ቅዱስ አበከረዙን ሰማዕት፣ ቅዱስ ዱማዲዮስ ሶርያዊ፣ ቅድስት ቴክላ ሃዋርያዊት፣ አቡነ አቢብ፣ አባ አቡፋና። አሜን። በረከቶም ይሕደረና። ናይ 25 ስንክሳር ኣብዚ ፍጸም በረከቶም ይሕደረና። አሜን። ከም እውን ናይ 26 ጥሪ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጥሪ 26 ኣብ ናይ ጻድቕ ንጉስ ቴዎዶስዮስ ዘመነ መንግስት 49 አረጋውያን መነኮሳት ብሰማዕትነት ዓረፉ። ምስኦም ከዓ ናይ ንጉስ መልእኽተኛ ምስ ወዱ ሰማዕት ኮነ። ቅድስቲ ኣንስጣስያ እውን በዓለ ዕረፍታ እዩ። 49 አረጋውያን ሰማዕታት ወዲ ጻድቕ ንጉስ አርቃዴዎስ ዝኾነ ጻድቕ ንጉስ ቴዎዶስዮስ ውላድ ስለ ዘይነበሮ ስለዚ ጉዳይ ድማ ኣብ ገዳም አስቄጥስ ዝነብሩ አረጋውያን መነኮሳት ምእንቲ ክጽልይሉ መልእኽቲ ለኣኸ። ካብ ውሽጢ አረጋውያን መነኮሳት ድማ ሓደ ቢስዱራ ዝበሃል ጻድቕ ድሕረኻ ምስ ዝትንስኡ መናፍቃን ምእንቲ ከይትተሓባበር እግዚአብሔር ውላድ ክህበካ ኣይፈተወን እግዚአብሔር ውላድ ክህበካ ኣይፈተወን ዝብል መልሲ ንንጉስ ጽሓፈሉ። ንጉስ ቴዎዶስዮስ ከዓ ፍቃድ እግዚአብሔር ብምፍላጡ ደስ በሎ። ድሕሪኡ ክፉኣት ሰባት ካልእ ሰበይቲ የእትዩ ድሕሪኡ ኣብ ዝፋኑ ዝቕመጥ ወዲ ምእንቲ ክወልድ መኸርዎ። ነገር ግን ንጉስ ቴዎዶስዮስ ኣብ ገዳም አስቄጥስ ካብ ዝነብሩ ካብ ናይ አረጋውያን ምኽሪ ካልእ ወልሓንቲ ክገብር ኣይክእልን በሎም። ስለዚ ድማ ንአረጋውያን ምእንቲ ክሓትት ንጉስ መልእኽተኛኡ ለኣኸ። እዚ መልእኽተኛኡ ከዓ ውላድ ስለ ዝነበሮ ካብ መነኮሳት በረኸት ምእንቲ ክቕበል ምስኡ ወዱ ሓቢሩ ናብ ገዳም አስቄጥስ ከደ። እቲ መልእኽተኛ ከዓ ወዱ ሒዙ ገዳም አስቄጥስ ኣብ ዝበጽሐ ጊዜ አባ ቢስዱራ ብሞት ዓሪፉ ነበረ። ነገር ግን አረጋውያን መነኮሳት ናይ ንጉስ መልእኽቲ ምስ አንበቡ ነታ መልእኽቲ ሒዞም ናብ ናይ አባ ቢስዱራ ስጋ ዘለዎ ቦታ ብምኻድ አቦና እንሆ ናይ ንጉስ መልእኽቲ ናባና መጸት እንታይ ከም ንምልሰሉ ኣይንፈልጥን በሉ። በታ ጊዜ አረጋዊ አባ ቢስዱራ ተንሲኡ እግዚአብሔር ውላድ ክህበካ ኣይፈቀደን ዶ ኣይበልኩኻን በሎም። ደጊሙ ድማ ንጉስ ምስ ዓላውያን ሓደ ኮይኑ ከይረክስ ካልኦት አዋልድ ዋላ እኳ እንተኣተወ ውላድ ኣይህቦን እዩ ኢልዎም ተመሊሱ ደቀሰ። አረጋውያን መነኮሳት ድማ ነዚ ናይ አባ ቢስዱራ መልእኽቲ ብክርታስ ጽሒፎም ንመልእኽተኛ ንጉስ ሃብዎ። ንሱ መላእኽቱ ሒዙ ክምለስ ክብል አረማውያን ዝኾኑ ናይ በርበር ሰባት ናብቲ ገዳም ወፁ። አባ ዮሃንስ ዝተባሃለ ዓብይ አቦ እንሆ ናይ በርበር ሰባት ክቐትሉና ስለዝመፁ ሰማዕት ምዃን ዝደሊ ምሳይ ይምጻእ ዝፈርሕ ግን ናብ ግንቢ ከይዱ ይሰወር በለ። ዝሃደሙ እውን ኣለዉ። ነገር ግን ምስ አባ ዮሃንስ ንሞት ተሰሊፎም ዝተጸበዩ 49 አረጋውያን መነኮሳት ተረፉ። ወዲ መልእኽተኛ ከዓ ካብ ጎደና ዘወር ኣብ ዝበለ ጊዜ ኣብ ርእሲ መነኮሳት ረቂቃን መላእኽቲ ናይ ክብሪ ኣኽሊል ከንብሩ ብግልፂ ተመልከተ። ናይዚ ቆልዓ ስሙ ድማ ዲያስ እዩ። እዚ ቆልዓ ድማ ንኣቦኡ እንሆ ኣብ ርእሲ አረጋውያን ኣኽሊላት ከንብሩ ቅዱሳን መላእኽቲ ይርኢ ኣለኹ እሞ ኣነ እውን ከምኦም ኣኽሊል ንምቕባል ይኸይድ ኣለኹ በሎ። ኣቦኡ ድማ ዝወደይ ኣነ እውን ምሳኻ ክኸይድ እየ በሎ። በታ ጊዜ 49 አረጋውያን መነኮሳት ንበርበራውያን ተገሊጾምሎም አረማውያን ቀተልዎም። ናይ ምስክርነት ኣኽሊል ከዓ ተጎናጸፉ። እቶም አረማውያን ነቶም መነኮሳት ቀቲሎሞም ምስ ከዱ ከዓ ተሰዊሮም
ዝነበሩ መነኮሳት ወፂኦም ናይ ሰማዕታት ስጋ ኣከቡ ገኒዞም ከዓ ኣብ ውሽጢ በዓቲ ኣንበርዎም ፍዩም ካብ ዝበሃል ሃገር ዝኾኑ ሰባት ምስ አረጋውያን መነኮሳት ሰማዕት ዝኾኑ ናይ ወዲ መልእኽተኛ ናይ ቅዱስ ዲያስ ስጋ ሰሪቆም ናብ ዓዶም ወሰድዎ። ነገር ግን ዝተኣዘዘ መልአኽ ነጢቑ ወሲዱ መሊሱ ምስ ናይ አቡኡ ስጋ አንበሮ። መነኮሳት ከዓ ንናይ ዲያስ ስጋ ካብ ናይ አቡኡ ንምፍላይ ብዙሕ ግዜ ፈቲኖም ነበሩ። ነገር ግን ኣይተኸኣሎምን። ምሸት ኣብ ዝፈለይዎም ግዜ ንግሆ ብሓደ ኮይኖም ይረኽብዎም ነበሩ። ካብ ዕለታት ሓደ መዓልቲ ከዓ ካብ ስጋኦም ንሕና ብህይወተ ስጋ ከለና ኣይተፈላለናን ብጎይታና ኢየሱስ ክርስቶስ ከዓ ስለ ዘይተፈላለና ንስኹም ንምንታይ ትፈልዩና ዝብል ድምፂ ተሰምዐ። ካብታ መዓልቲ ንድሓር ክፈላልዮም ዝተሓሰበ የለን። አረማውያን ንናይ አስቄጥስ ገዳም ኣብ ዘጥፍእዎ ግዜ ንናይ ቅዱሳን ሰማዕታት ስጋኦም ኣፍሊሶም ወሲዶም ኣብ ናይ ዝኸበረ ኣባ መቃርስ ቤተ ክርስቲያን ጎኒ አንበርዎም። ናይ መቃብር ቦታ ድማ ሰርሑሎም። ኣብ ልዕሊኡ ድማ ኣብ ናይ ሊቀ ጳጳሳት ቴዎዳስዮስ ዘመን ብስሞም ቤተ ክርስቲያን ሰርሑሎም። ሊቀ ጳጳሳት ኣባ ቤንያሚን ከዓ ናብ አስቄጥስ ገዳም ኣብ ዝመፀ ግዜ ለካቲት ዕለት 5 በዓሎም ኣኽበረሎም። እዚ ድማ ስጋኦም ዝተገለጸሉ ዕለት እዩ። ቤተ ክርስቲያኖም ከዓ ክሳብ ሕጂ ኣላ። ብቋንቋ ግብጥ ብህም ብሲት ብምባል ትፍለጥ። እዚ ድማ 49 ማለት እዩ። ናይ ሰማዕታት ረድኤት በረኸቶም ይሕደረና ብጸሎቶም ይምሓረና አሜን። ከምኡውን ቅድስቲ ኣንስጣስያ እዛ ቅድስቲ ካብ ቆስጥንጥንያ ካብ ዝኸበሩ ወገን እያ። ብመልክዓ ከዓ ብጣዕሚ ጽብቕቲ ስለ ዝኾነት ንጉስ ብስጥያኖስ ክምርዓዋን ንግስቲ ክገብራን ደለየ። ንሳ ግን ነዚ ኣይፈተወትን። ሰበይቲ እዚ ንጉስ ከዓ ብህይወት ነበረት። ንጉስ ክምርዓዋ ስለ ዝደሊ ከዓ ንሰበይቱ ንንግስቲ ነገረታ። ንግስቲ ከዓ ብሕቡእ ብመርከብ ኣሳፊራ ናብ ሃገረ ግብፂ ለኣኸታ። ካብ እስክንድርያ ወፃኢ ኣብ ዝኾነ ቦታ ከዓ ገዳም ኣስርሐትላ። ቅድስቲ አትናስያ ከዓ እታ ንግስቲ ኣብ ዘስርሐትላ ገዳም በተጋድሎ ነበረት። እቲ ገዳም ከዓ ብስማ ተጸውዐ። ድሕሪኡ ንጉስ ቅድስቲ አትናስያ ኣብ ሃገረ ግብፂ ከም ዘላ ኣብ ሰምዐ ግዜ ደልዮም ምእንቲ ከምጽሉ መልእኽትታት ለኣኸሞ። ንሳ ድማ ነዚ ነገር ተረዲኣ ናይ ወዲ ልብሲ ለቢሳ መስፍን መሰለት እሞ ናብ ገዳም አስቄጥስ ብምእታው ንኣባ ዳንኤል ምስጢራ ኩሉ ነገረቶ። ንሱ ድማ ወሲዱ ኣብ ውሽጢ በዓቲ ንበይና አንበራ። ጓል ምዃና ዝፈለጠ ወለሓደ ኣይነበረን። 40 ዓመት ኣብ ገዳም አስቄጥስ ብዘይካ ቆጽሊ ካልእ ተመጊቡ ዘይፈልጥ ኣባ ዳንኤል ካብ ካልኦት ፍልይ ብዝበለ ናይ ብዙሓት ቅዱሳን ተጋድሎ ይፈልጥ ነበረ። ሓደ መዓልቲ ኣባ ዳንኤል ለይቲ ኣብ ውሽጢ በረኻ ብብርሃን ወርሒ ክጓዓዝ ከሎ ኣብ ጎቦ ተቐሚጣ ፀጉራ ንመላእ ሰብነታ ዝሸፈነ ኣብቲ በረኻ ኣብ ውሽጢ ከውሒ 38 ዓመት ንበይና ማንም ከይረኣየት ትነብር ዝነበረት ጻድቕ ኣደ ረኺቡ ንኹሉ ምስጢራ ነገረቶ። ንሳ ድማ ቅድስቲ ኣመተ ክርስቶስ እያ። ንኣባ ዳንኤል ድማ 38 ዓመት ሙሉእ ኣብቲ በረኻ ምንም ሰብ ከይረኣየት ዝነበረት ተጋድለኣ ብዝርዝር ነገረቶ። ንሶም ድማ ናብ ገዳሞም ተመሊሶም ንኣበምኔትን ንመነኮሳትን ታሪክ ብምንጋር ልብሲ ሒዞሙላ እንተመፁ ዓሪፋ ረኸብዋ። ኣባ ዳንኤል ሕጂ እውን ናይ ቅድስቲ አትናስያ ምስጢራ ንወለሓደ ከይነገረ ሓቢኡላ ነበረ። በብሰሙን ማይ ቀዲሑ ናብቲ ዘለትሉ ኣፍ ደገ በዓታ ክቐምጠላ ንሓደ ሕያዋይ ኣረጋዊ መደበላ። እቲ ሕያዋይ ሽማግለ ታሪክ ይፈልጥ ኣይነበረን። ቅድስቲ አትናስያ ድማ ኣብ ውሽጢ ኣባ ዳንኤል ዝሃባ በዓቲ ን28 ዓመታት ብዓብይ ተጋድሎ ነበረት። እቲ ማይ ዝቐድሐላ ዝነበረ ሽማግለ ምስ ሞተ ድማ ማይ መታን ክቐድሐላ ኣባ ዳንኤል ካልእ ሰብ መደበላ። ቅድስቲ አትናስያ ድማ ኣብ ገል ወይ ከዓ ስባር ዕትሮ ሓሳባ እናፀሓፈት ኣብ ኣፍ ደገ ተቐምጦ ነበረት። ኣብ ሓደ ዕለት እቲ ሓጋዚኣ ነቲ ፀሓፈት ተወሲዱ ንኣባ ዳንኤል ኣብ ዝሃቦ ግዜ ኣባ ዳንኤል ኣልቂሱ ወደ ተንስእ ናይቲ ሰብ ስጋ ከድና ክንቕበሮ
ንሱ ካብዛ ዓለም ክፍለ እዩ በሎ። ክልቲኦም ተተሓሒዞም ናብቲ በዓታ ኸይዶም ካብኡ ተባረኹ። ንሳ ድማ ንኣባ ዳንኤል ኣቦዬ ስለ እግዚኣብሔር ኢልካ ብዘይካ ብኣብ ልዕለይ ዘሎ ብኻልእ ልብሲ ኣይትግነዘኒ ኢላ ለመነቶ። ንሱ ሽዑ ድማ ጸሎታ ምሳ ብጽሕት ኣብ ምድሪ ተቐሚጣ ዓረፈት። ኣባ ዳንኤልን እትረድእ ዝነበረ መነኮስን ኣብ ልዕልያ ኣልቂሶም ክገንዝዋ ክብሉ እትረድእ ናብኣ ቀሪቡ እንተረኣያ ናይ ቅድስቲ ኣትናስያ ኣጥባታ ከም ቆጽሊ ደሪቐን ተመልከተ። ብብዝሒ ተጋድሎ ከምዚ ኮነት። ኣባ ዳንኤል ድማ ርእዩ ብምድናቕ ስቕ በለ። ንዓኣ ብኽብሪ ምስ ቀበርዋን እናባዓቶም ምስ ተመልሱን እትረድእ ኣብ ትሕቲ እግሪ ኣባ ዳንኤል ወዲቑ ስለ እግዚኣብሔር ኢልካ ናይዛ ቅድስቲ ገድላ ንገረኒ በሎ። ኣባ ዳንኤል ድማ ቅድስቲ ኣትናስያ ካብ ቆስጥንጥንያ ካብ ዓበይቲ ናይ መንግስቲ ወገናት ከም ዝኾነትን ስለ ፍቕሪ ክርስቶስ ኢላ ናይዛ ዓለም ክብሪ ንዒቓ ብምግዳፍ ኣብ ገዳም ድማ ኣብ ውሽጢ በዓቲ ንበይና ወዲ መሲላ ብምንባር ን28 ዓመታት ብዓብይ ተጋድሎ ከም ዝነበረትን ነገሮ። ናይ ቅድስቲ ኣንስጣስያ ረድኤት በረኸታ ይሕደረና፣ ብጸሎታ ብቓል ኪዳና ይምሓረና ኣሜን። ጥሪ 26 ዝኽበሩ ዓመታዊ ናይ ቅዱሳን በዓላት ድማ 49 ኣረጋውያን ሰማዕታት ኣብ ውሽጢ ገዳማ ኣስቄጥስ፣ ቅድስቲ ኣንስጣስያ፣ ቅዱስ ዮሴፍ መፍቀሬ ነዳያን፣ ኣባ ጽሕማ ካብቲ ሰዓቱ ቅዱሳን። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ ኣቡነ ሃብተ ማርያም ኢትዮጵያዊ፣ ኣቡነ ኢየሱስ ሞዓ ዘሃይቅ፣ ኣቡነ ሰላማ ከሳቴ ብርሃን። ኣሜን። በረከቶም ይሕደረና። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓ መላእክት ታረመለይ ኣሜን። ከም እውን ናይ 27 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 27 ዝኸበረ ቅዱስ ሰራብዮን ብሰማዕትነት ዓረፈ። ናይ ነቢይ ቅዱስ ሄኖክ ናይ ዕርገቱ በዓል እዩ። ገና ምስ ተወልደ 500 ዓመት ንዝኾኖ ምዉት ዘተንስአን ካብ ዝውለድ ኣብ ሳልሳይ መዓልቱ ቅዱስ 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 ኢሉ ንኣምላኹ ዘመስገነን ድሕሪኡ ከዓ ብእሳት ተቓጺሉ ብሰማዕትነት ዝዓረፈ ቅዱስ ቢፋሞን ናይ ሰማዕትነቱ ፍጻሜ ኮነ። ናይ ሊቀ መላእክት ቅዱስ ሱርያል እውን ዓመታዊ ክብረ በዓል እዩ። እዚ ቅዱስ ድማ ንእዝራ ዝተሰወረ ምስጢር ኩሉ ዝገለጸ እዩ። ናይ ሐዋርያ ቅዱስ ጢሞቴዎስ ዝኸበረ ስጋኡ ካብ ሃገረ ኤፌሶን ናብ ከተማ ቆስጠንጥንያ ዝፈለሰሉ ዕለት እውን እዩ። በረከቶም ሕደረና ኣሜን። ሰማዕት ቅዱስ ሰራብዮን። እዚ ቅዱስ ካብ ደቡባዊ ግብፂ ካብ ምስር ዝተረኽበ ሰማዕት እዩ። ብሃብትን ንብረትን ከዓ ዝበልጸገ እዩ። ኣብዚሑ ምምጽዋት ዝፈቱ እዩ። ከሓደ መኮንን ሄሬኔዎስ ንክርስቲያን ካብ ዘለዎ እንዳሳደደ ኣብ ዘሳቀዮምን ኣብ ዝቐትሎምን ወቅቲ ቅዱስ ሰራብዮን ከዓ ሰማዕትነት ክቕበል ፈተወ። ድሕሪኡ ቅዱስ ሰራብዮንን ቴዎድሮስን ሰርማ ምስ ዝበሃሉ ፈተውቱ ናብ ከሓደ መኮንን ብምኻድ ኣፊቱ ኣብ ቅድሚኡ ቆይሙ ናይ ጎይታ ክብሪ መስከረ። መኮንን ከዓ ንኹሎም ኣሰሮም። ደቂ እታ ዓዲ ናይ ቅዱስ ሰራብዮን ምእሳር ኣብ ሰምዑ ግዜ ኩሎም ተኣኪቦም ንመኮንን ቀቲሎም ካብ ኢዱ ከድሕንዎ ደልዮም ብዙሕ መሳርሒ ሒዞም ብምምጻእ ንውግእ ተቐረቡ። ነገር ግን ቅዱስ ሰራብዮን ከልከሎም። ኣነ ባዕለይ ብጎይታይ ብኢየሱስ ክርስቶስ ስም ደመይ ከፍስስ ብፈቃደይ ዝመጻእኩ እየ በሎም። መኮንን ሒዝዎም ካብኡ ብምውጻእ ኣብ መርከብ ተሳፊሩ ናብ ሃገረ እስክንድርያ በጽሐ። ኣብኡ ከዓ ንቅዱስ ሰራብዮን ብጽኑዕ ዝኾኑ ፍሉይ መሳቀየታት ኣሰቀይዎ። ኣብ መጀመርታ ኣብ ውሽጢ መንኮራኹር ብምእታው ኣሰቀዮ። ኣብ ናይ እሳት ምድጃ ከዓ የእትዮም ብእሳት ኣቃጸልዎ። ምስ ነዳድን ቀመምን ገይሮም ኣብ ዓብይ ድስቲ እተውዎ። ኣብ ናይ ሓፂን ዓራት ኣደቂሶም ብኹናት ሸንከርዎ። እዚ ቅዱስ ከዓ ነዚ ኩሉ ስቃይ ዝዕገስ ኮነ። ዝተኣዘዘ ናይ እግዚአብሔር መልአኽ ከዓ ኩሉ ስቃይ ምእንቲ ክኽእል ይዕግሶን ካብ ቁስሉ ከዓ ይፍውሶን ነበረ። ድሕሪኡ መኮንን ንቅዱስ ሰራብዮን ኣብ ልዕሊ ዕንፀይቲ ሰቂሉ ብፍላጻታት ኣስነደፎ።
ናይዚ ቅዱስ ናይ ዘወትር ሓላዊ ዝኾነ መልአኽ ከዓ ነዚ ቅዱስ ኣብ ዝተሰቐሎ ኣውሪዱ ካብ ዝተሰቐሎ ኣውሪዱ ኣብ ክንድኡ ነቲ መኮንን ኣሲሩ ሰቐሎ። ቅዱስ ሰራብዮን ከዓ ኣብዚ ግዜ መኮንን ብስም ክርስቶስ ዝተኣሰሩ ኩሎም ካብ እስር ቤት ኣውፂኢኻ ናይ ሞት ፍጻሜ ክሳብ ትእዝዝ ካብዚ ዝተሰቐልካዮ ዕንፀይቲ ከም ዘይትወርድ ፍለጥ በሎ። መኮንን ከዓ ናይ ቅዱስ ሰራብዮን ትእዛዝ ብምቕባል ኣብ እስር ቤት ንዘለዉ ኩሎም ከውፅኦምን ርእሶም ከዓ ብሰይፍ ምእንቲ ክቆርፅዎምን ኣዘዘ። ከም ዝኣዘዞ ከዓ ከምኡ ገይሮም ክሳዶም ቆረፅዎም። ናይ ሰማዕትነት ኣኽሊሎም ከዓ ተጎናጸፉ። ናይዞም ሰማዕታት ቁፅሮም ከዓ 540 ነኮነ። በረኸቶም ምሕደረና። ድሕሪኡ ንዝኸበረ ቅዱስ ሰራብዮን ናብ ካልእ ሃገር ወሲዱ ምእንቲ ከሳቅዮ ካብ ሓሳቡ እንተዘይተመሊሱ ከዓ ብሴፍ ክርእሱ ምእንቲ ክቆርጾ ንሓደ መኮንን ንሄረኔዎስ ዝበሃል ኣዘዞ። እቲ መኮንን ከዓ ብመርከብ ሒዝዎ ከደ። ለይቲ ኣብ ዝኾነ ግዜ ከዓ ኣብ ሓደ ወደብ በፂሖም ምስ ደቀሱ እታ መርከብ ብናይ እግዚኣብሔር ፍቓድ ብዘይ መንገዳ ናብ ናይ ቅዱስ ሰራብዮን ሃገር በጽሐት። ምስ ወግሐ ከዓ ኣብ ዝነቕሑ ግዜ ዝኸድሉ ወሰን ተለዊጡ ረኸብዎ። ኦ ሰራብዮን እንሆ እዚኣ ሰማዕትነትካ እትፍጽመላ ዓድኻ እያ ዝብል ድምፂ ካብ ሰማይ መጸ። በዚ ግዜ ንቅዱስ ሰራብዮን ካብ መርከብ ኣውሪዶም ዓብይ ስቃይ ኣሳቂይዎ እሞ ኣብ መጨረሽታ ንርእሱ ብሰይፍ ቆረጽዎ። ኣብ መንግስተ ሰማያት ከዓ ናይ ሰማዕትነት ኣኽሊል ተቐበለ። ዝሰየፎ መኮንን ከዓ ልብሱ ኣውፂኡ ገኒዙ ንዘመዱ ሃቦ። ናይ ሰማዕት ቅዱስ ሰራብዮን ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ከምኡውን ቅዱስ መልአኽ ቅዱስ ሱርያል ሊቀ መላእክት ካብ ዓበይቲ ሊቃናት ሓደ ዝኾነ ቅዱስ ሱርያል ክብሩ ብዙሕ እኳ እንተኾነ ብዙሓት ምእመናን ኣይፈልጥዎን እዮም። ናይ መላእኽቲ መዓርግ ክንገር ከሎ ሚካኤል፣ ገብርኤል፣ ሩፋኤል ቀፂሉ ዝመጽእ ሱርያል እዩ። ኣብ ሳልሳይ ሰማያት ካብ ዘለዋ 9 ዓለመ መላእክት ናይቲ ሓንቲ ናይ ስልጣናት መራሒ ሓለቓ እዩ። እዚ መልአኽ ብጣዕሚ ርህሩህን ተራዳእን እዩ እሞ ኣይንዘንጋዓዮ። ንኖህ መርከብ ዘሳርሖ ካብ ናይ ጥፍኣት ማይ እውን ዘድሓኖ እዚ ቅዱስ መልአኽ እዩ። ኣብ ገድለ ሰማዕታት ድማ ከም ዝተጠቕሰ ሰማዕታት ረዳእን ኣድሓንን እዩ። ቅዱስ ሱርያል ድማ ብኻልእ ስሙ እስራኤልዩ ይበሃል። ናይ እስራኤል ረዳኢ ከም ማለት እዩ። ሎሚ ድማ ናይዚ ቅዱስ መልአኽ ቅዳሴ ቤት እዩ። በረከቱ ይሕደረና ኣሜን። ከምኡውን ቅዱስ ጢሞቴዎስ ናይ ሃዋርያ ቅዱስ ጢሞቴዎስ ዝኸበሩ ስጋኡ ኣብ ሃገረ ኤፌሶን ናብ ከተማ ቆስጠንጥንያ ከም ዝፈለሰ። እዚ ድማ ጻድቅ ንጉስ ቆስጠንጢኖስ ኣብ ዝነገሰ ግዜ ናይ ዝኸበሩ ሃዋርያትን ሰማዕታትን ስጋኦም ካብ ዓዲ እንዳኣከበ ናብ ቆስጠንጥንያ ብኽብሪ ኣምጽኦ። ናይ ሃዋርያ ቅዱስ ጢሞቴዎስ ከዓ ቅዱስ ስጋኡ ኣብ ኤፌሶን ከም ዘሎ ምስ ሰምዐ ካህናትን ዲያቆናትን ምእመናንን ልኢኹ ብኽብሪ ናብ ቆስጠንጥንያ ኣምጽኦ። ኣብ ውሽጢ ናይ ዝኸበሩ ሃዋርያት ቤተ መቕደስ ከዓ ኣንበሮ። ናይ ሃዋርያ ቅዱስ ጢሞቴዎስ ዜና ዕረፍቱ ጥሪ ዕለት 23 ተጻሒፉ ኣሎ። ብረድኤት በረኸቱ ይሕደረና ብጸሎቱ ድማ ይምሓረና ኣሜን። ጥሪ 27 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሄኖክ ነቢ ናብ ብሔረ ህያዋን ዝዓረገሉ፣ ቅዱስ ጢሞቴዎስ ሃዋርያ ፍልሰቱ፣ ቅዱስ ኣባ ቢፋሞን ሰማዕት፣ ቅዱስ ሰራብዮን ሰማዕት፣ ቅዱስ ሱርያል ሊቀ መላእክት ካብ 7 ሊቃነ መላእክት። ወርሓዊ በዓላት ድማ መድኃኔ ዓለም ኢየሱስ ክርስቶስ፣ አቡነ መብዓ ጽዮን፣ አባ መቃርስ ርእሰ መነኮሳት፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቪክቶር ሰማዕት፣ ቅዱስ ያዕቆብ ዘጉሙድ አሜን። በረከቶም ናይ ኩሎም ቅዱሳና መስኩላትና ይኹን አሜን። ዝወደቀ ቃል ኮነ ኩሉ ፊደል ድማ ብኣፈ ቅዱሳን ድጓ መላእክት ተኣረመልና አሜን። ካብ ፍቅሪ ቅዱሳን ካብ ስንክሳር ኣይፍለየና አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ እግዚኦ ውስተ መንሱት አላ አትነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እማንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ
ملئተ ውዳሴ ملئተ መጎስ ملئተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረልን ኃጣውኢነ ተማኅፀን ነምኪ ተማኅፀን መክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።